ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ ናይዚ ቻነል? ሎሚ እውን ከምቲ ልሙድ ብዛዕባ ወጥራዊ ሕማም ርእሲ ክንዘራረብ ኢና። እዚ ወጥራዊ ሕማም ርእሲ ብክልቲኡ ወገን ናይ ርእስና ስጡም ዝኾነ ከም ቁልፊ ወጢሩ ዝሕዘና ወይ ከዓ ከም ዝኾልል ቃንዛ ርእሲ እዩ። ቀስ እናበለ እዩ እናገደደ እናገደደ ዝኸይድ። ንብዙሕ መዓልቲ ካብ ቁሩብ ደቓይቕ ክሳብ መዓልታት ክጸንሕ ይኽእል እዩ ምሳና ማለት እዩ። ከምዚ ትርእይዎ ዘለኹም ኣብ ስእሊ ብክልተ ጎንታት ናይ ርእስና፣ ብግንባርና፣ ድሕሪት ርእስና፣ ከምኡ እውን ክሳብ ክሳድና ክኸይድ ይኽእል እቲ ቃንዛ። ዘይከም መርዘን ከዓ፣ እዚ ሕማም ርእሲ እዚ ረስኒ የብሉን፣ ተምላስ ወይ ከዓ ናይ ብርሃን ወይ ናይ ድምፂ ተነቃፍነት የብሉን። ጠንቅታት ናይዚ ሕማም እዚ ጭዋዳታት ናይ ክሳድና ወይ ከዓ ናይ መንጋጋና ብብዙሕ ምስ ዝውጠር እዩ። እዚ ድማ ብብዙሕ ምኽንያታት ክኸውን ይኽእል እዩ ማለት እዩ። ገሊኡ ካብ ነቲ ክሳድና ይኹን መንጋጋና ዝጸልዎ ነገራት ካብ ምግባር ዝተላዕለ እዩ። ገሊኡ ከዓ ኣቃውማና ዘይግቡእ ብምዃን እዩ። ካልእ ምምዝባል ዓንዲ ሕቆ፣ ገሊኡ ብተፈጥሮ ገሌና ማለት እዩ ናይ ዓንዲ ሕቆ ሽግር ክህልወና ይኽእል። እቲ መትኒ ናይ ነርቭ ድማ ብዓንዲ ሕቆና ስለ ዝሓልፍ ንሱ እንድሕር ተወጢሩ ቃንዛ ክገብረልና ይኽእል። ኣብ ክሳድና ዝኾነ ረክሲ እንድሕር ኣለና ኮይኑ ወይ እንድሕር ሓሚምና፣ ሕበጥ እንድሕር ኣሎ፣ ጸቕጢ ዝገብር ወይ ዝኾነ፣ እዚ ድማ ናብዚ ሕማም እዚ ከቃልዐና ይኽእል። ጭንቀትን ወጥርን ተባሂሉ ዘሎ ኣብዚ ዲፕሬሽን ኤንድ ኣንግዛይቲ ማለት እዩ። ጭንቀትን እቲ ምርባሽ ዘለዎ ወጥርን እንድሕር ኣለካ ኮይኑ፣ እዚ ከዓኒ ነቲ መትንታት ደም ዘይንቡር ምጽባብ ወይ ከዓ ዘይንቡር ምግፋሕ ስለ ዝገብረሉ፣ ለውጢ ኣብኡ እንድሕር ኣሎ ኮይኑ ከዓ ምጽቃጥን ምውጣርን ናይ ነርቭታት ስለ ዘጋጥም እዚ ኣሎ። ስእነት ድቃስ እዚ ወይ ከዓ ከምኡ እውን ብርቱዕ ድኻም ኢልናዮ ዘለና፣ እዚ ኣብ ዝሓለፈ ቪድዮ ናይ ስእነት ድቃስ ትብል ገሊፀዮ ነይረ። ብሰንኪ ስእነት ድቃስ፣ ኣእምሮና እኹል ዕረፍቲ ብዘይምርካቡ፣ ኣካላትና እኹል ዕረፍቲ ብዘይምርካቡ፣ ጭዋዳታትና ካብ ምውጣሩ ዝተላዕለ ናብ ከምዚ ዓይነት ሽግራት ከብፅሓና ይኽእል እዩ። ስለዚ ክንጥንቀቕ ይግባኣና። ዘይቅኑዕ ኣቃውማ፣ ንኣብነት ነዊሕ ሰዓታት ጠጠው ኢልካ ርእስኻ እንድሕር ኣድኒንካ ቴሌፎን ትርኢ ኣለኻ ኮንካ፣ ወይ ኣብ ዝኾነ ናይ ስራሕ ቦታ ኮይኑ ንነዊሕ ሰዓታት ኮፍ ኢልካ ግን ጎቢጥካ እንድሕር ትርኢ ኣለኻ ኮንካ፣ እዚ ዓይነት ነገራት እዚ ክጸልወና ይኽእል። ነቕጺ ኢልናዮ ዘለና ድማ ዋሕዲ ፈሳሲ ወይ ከዓ ዲሃይድሬሽን እዩ ዝበሃል ብእንግሊሽ ክንብሎ ከለና። እዚ ድማ ኣካላትካ ይነቅጽ እሞ እቲ እኹል ዝኾነ ፈሳሲ ስለ ዘይረኸበ፣ ነቲ ነገራት እቲ ደምና ወይ ከዓ ልብና ነዚ ነገራት እዚ ንኸተዕሪ እትገብሮ ኤክስትራ ዝኾነ ስራሕ ንሱ እዩ ናብ ከምዚ ከስዕበና ዝኽእል። ካልእ እቲ ግዜ፣ ሕማም ኣብ በብእዋን እዩ ዝመጽእ። ሕዱር ክንብሎ እንድሕር ኮይና ግን ልዕሊ 15 መዓልታት ምሳኻ ዝጸንሕ እንድሕር ኮይኑ ወይ ከዓ ተደጋጋሚ ኣብ ውሽጢ 15 መዓልታት መዓልታዊ ድመጸካ እንተ ደኣ ኮይኑ፣ እዚ ብጣዕሚ ታሽሙ ስለ ዝኾነ ናብ ሓኪም ክትከይድ ክትረኣየሉ፣ ምኽንያት ናይዚ ነገር እዚ ከዓ ክረጋገጽ ወይ ብመርመራታት ክፍለጥ ይግብኦ። እዚ ከምቲ ሕጂ ኣቐዲመ ክገልጾ ዝጸናሕኩ ወጥራዊ ሕማም ርእሲ ዝበልናዮ፣ እዚ ቃንዛ እዚ ብሰንኪ ወጥሪ ናይ ነርቭ ዝመጽእ ምዃኑ እዩ ዝገልጸልና። ካልእ ኣገባብ ኣፈዋውስኡ፣ ብቐሊሉ፣ ኣሴታሚኖፊን ኢልናዮ ዘለና፣ ፓናዶል ገለ ወይ ከዓ ኣስፕሪን ወይ ከዓ NSAID ተባሂሉ ዘሎ ከዓኒ፣ እዚኦም ከዓ ከም በዓል ኢቡፕሮፌን ዝኣመሰሉ መድሃኒታት ክንወስድ ንኽእል ኢና። ግን ቅድሚኡ ዝሓሸ ምኽሪ ግን እንታይ እዩ? እቲ ናይ ባህሪ ለውጢ ብምግባር፣ ኩነታትካ ብምዕራይ፣ እቲ ናብቲ ሽግር ድመርሓካ ዘሎ ነገር ብምውጋድ ነቲ ሕማም ክንኣልዮ ንኽእል ኢና። ገለ ካብኡ ድማ ጥዑይ ኣመጋግባ ምህላው እዩ። እዚ ኩሉ ሰብ ቁርሲ ቆሪሱ ክኸይድ ነተባብዖ። ስለምንታይ እንተ ደኣ ኮይኑ፣ እቲ ምኽንያት ድማ፣ ኣካላትካ እቲ ዘድልዮ ቪታሚናትን ኤሌክትሮላይትን፣ ገለ ማዕድናትን ከይረኸበ እንተ ደኣ ናብ ስራሕ ወይ ከዓ ናብ ዝኾነ ካልእ ወጢሩ ድሕዘካ ነገራት እንተ ደኣ ዝኸይድ ኮይኑ፣ ስለዚ እቲ ግቡእ ስርሑ ብግቡእ ክኸይድ ኣይክእልን እዩ። ቀዳማይ ነገር። ካልኣይ ነገር ከዓ ንዓኻ ናብ ዘይተደልየ ወጥሪ ይመርሓካ። ካልእ ኣልሞንድ ኢልናዮ ዘለና ፉል እዩ። ፉል፣ እዘን ኣልሞንድ ዝበሃላ ፉል ኣለዋ። እዚኣተን ነቲ ጭዋዳታትና ከም ዝረጋጋእ ዝገብር ቀመም ስለ ዝሰድድ እዚ ጽቡቕ ኮይኑ ንረኽቦ። ካልእ ፖታስየም፣ ቪታሚን ኢ፣ ከምኡ እውን ማግኔዝዩም፣ ቪታሚን B12፣ እዚ ንሓንጎልና ጸዓት ይውስኽ፣ ከም ዝረጋጋእ ይገብሮ። ንሕማም ርእሲ ንምክልኻል ይጠቕመና። ሓይሊ ዘለዎ ንምፍራይ እውን ኣገዳሲ እዩ። ከም በዓል ቪታሚን B12 ኢልናዮ ዘለና ማለት እዩ። እሱ ቪታሚን ቢ ኮምፕሌክስ ተባሂሉ ዝፅዋዕ። እዚ እንተ ደኣ ዋሕዲ ኣጋጢሙካ ብጣዕሚ ሕማም ርእሲ ቀጻሊ መጸካ ይኽእል እዩ ማለት እዩ። ካልእ ሓገዝቲ መግብታት ዝበልናዮም ገለ ካባታቶም ንምቅላል ዝጠቕሙ ዓሳ፣ እንቃቑሖ፣ ስጋ፣ መዓር ዝኣመሰሉ ማለት እዮም። እዚኣቶም ጥቕሚ ኣለዎም። ክውገዱ ዘለዎም ግን፣ ተወሳኺ መቃመሚ ነገራት ዘለዎም፣ ከምዚ ጋዝ ዘለዎም ፈሳሲ ዝኣመሰለ ኣርቲፊሻል ዝኾነ መመቀሪ ወይ ከዓ ኣርቲፊሻል ሹገር ዘለዎም ዝኣመሰለ ዝተመስርሐ ስጋ ተባሂሉ ዘሎ፣ ከምዚ ልክዕ ካብቲ እንስሳ ዘይመጸ ማለት እዩ። ዘይበሰለ ስጋ ክትበልዕ ከለኻ ከዓ እዚ እውን ሓደገኛ ኣለዎ። ምኽንያቱ እቲ ካብኡ ዝወፅእ ፕሮቲንስ ነቲ ኣካላትና ዘይበሰለ ስለ ዝኾነ ጽቡቕ ኣይኮነን። ዝቐነየ ፋርማጆ እንድሕር በሊዕኻ፣ ገለገለ ሰባት ዝቐነየ ፋርማጆ ጥዑም እዩ ኣብ ኣፍካ ይብሉ እዮም። ግን እዚ ከዓ ነቲ ኣካላትካ ወጥሪ ብምውሳኽ ንሕማም ርእሲ ከቃልዓካ ስለ ዝኽእል ተተወገደ ጽቡቕ እዩ። ካልእ እውን ነዚ ነገራት እዚ ከጋድዱ ይኽእሉ እዮም ዝተባህሉ ውፅኢት ጸባ፣ ድሕር ቀጻሊ ርእስኻ ትሓምም ኮንካ ምናልባት ውፅኢት ጸባ ንግሆ ምስታይ ክትገድፎ ትኽእል ኢኻ ወይ ክተውሕዶ ትኽእል። ቱፋሕ፣ ስጋ ጤል፣ ሓርጭ ዓተር፣ ቾኮሌት ብብዝሒ ምብላዕ፣ ባናና፣ ኣቮካዶ ብምብላዕ፣ እዚኦም ግን ኣብ ካልእ ነገራት ኣገደስቲ ስለ ዝኾኑ ምናልባት ብመጠኑ ከተውሕዶም ወይ ከዓ ክትቀንሶም ወይ ከተዕርዮም ትኽእል ኢኻ። ግን ብዓቢኡ፣ እቲ ክንዲ ምንታይ ግዜ እዩ ሕማም ርእሲ ተሓምም እዩ እቲ ዘገድስ፣ ክትፈልጦ ዝግባእ ማለት እዩ። መዓልታዊ እንተ ደኣ ትሓምም ኮንካ ወይ ከዓ ቀጻሊ እንድሕር ኣለካ ኮይኑ ወይ እውን ኣብቲ ዘሕመመካ እዋናት እዚኦም ነገራት እዚኦም ብምውጋድ ትሓዊ። ምስ ሓውካ ከዓ ገሊኦም ክትበልዖም ትኽእል፣ ጸገም የብሉ ማለት እዩ። ምውስዋስ ኣካላት ብጣዕሚ ኣገዳሲ እዩ። ኤክሰርሳይዝ ምግባር ብጣዕሚ ጽቡቕ እዩ። ምኽንያቱ ኣካላትና፣ ነቲ ቃንዛ ክዓግት ዝኽእል ኬሚካል ስለ ዘፍስስ ኤክሰርሳይዝ ክንገብር ከለና እንደገና እቶም ተወጢሮም ዝነበሩ ጭዋዳታትና መሊሶም ሪላክስ ክገብሩ ስለ ዝኽእሉ እዚ ጠቓሚ እዩ። ካልእ እውን ኢንዶርፊን ዝበሃል ፈሳሲ ስለ ዝሰድድ፣ እዚ ከዓኒ ንኣብነት ኢንዶርፊን መዓስ እዩ ዝፈስስ? ሰብ ብጣዕሚ ክሕጎስ ከሎ፣ ሰብ ክስሕቕ ከሎ፣ ብጣዕሚ ሪላክስ ክኸውን ከሎ ገለ እዚ ኢንዶርፊን እዚ ከዓ ብጣዕሚ እዩ ዝሕግዘካ፣ ንስኻ ሪላክስ ንክትገብር ንክትሕጎስ ዝሕግዝ እዩ። ስለዚ፣ ምንቅስቃስ ኣካላት ከዓ ነዚኦም ብብዝሒ ከም ዝወፁ ወይ ከዓ ከም ዝምንጭዉ ስለ ዝገብሮም ይጠቕመና እዩ። ካልእ እውን እኹል ድቃስ ምህላው፣ ንኣብነት ኣብታ ዝሓለፈት ቪድዮ እውን ገሊፀ ኣለኹ፣ 6 ሰዓት ተወሓደ ክሳብ 8 ሰዓት ሰብ ክድቅስ ይግብኦ ኣብ መዓልቲ። እንተዘይኮይኑ ኣካላትካ፣ ወጥሪ ክገብር ይኽእል እዩ። ስለዚ ቀጻሊ ድኻም፣ ቀጻሊ ምውጣር፣ ቀጻሊ ሽግር ይፈጥር ማለት እዩ። ካልእ እውን፣ ቡን ከነውሕድ፣ ብፍላይ ቅድሚ ምድቃስና ቡን ከነውሕድ፣ ኣብ መዓልቲ ንሰትዮም ትሕቲ ኣርባዕተ ኩባያ ወይ ከዓ ትሕቲኡ ካብ ሓደ ወይ ክልተ ኩባያ እንተዘይሓለፉ ጽቡቕ እዩ፣ እንድሕር ሕማም ርእሲ ኣለና ኮይኑ። እዚ ድማ እንታይ እዩ? ካፌይን ኣብ ገለገለ ቦታታት ንሕማም ርእሲ ከጉድለልካ ይኽእል እዩ። እናበዝሐ ምስ ከደ ግን ልዕሊ ኣርባዕተ እንድሕር ኮይኑ ግን ተወሳኺ ካልእ ሽግር ይፈጥር ማለት እዩ። ከምቲ ዝበልናዮ ዝሓለፈ ቡን ምስ ጸቕጢ ደም ምትሕሓዝ ዘለዎ ብኸመይ እዩ ተልና፣ ህርመት ልቢ ስለ ዝውስኽ፣ ደም ከዓ ብዙሕ ስለ ትጭንጉዕ፣ ኣብ ኣእምሮና ዘለዉ መትንታት ደም ዘይተደልየ ጸቕጢ ስለ ዝፈጥረሎም፣ ከምኡ እውን ጭዋዳታትና ስለ ዝውጥሮም እዩ። ካልእ ኣይኮነን ማለት እዩ። ካፌይን ደው ምባል ቀልጢፍካ ሓደገኛ ክኸውን ይኽእል እዩ። ሽዑ ሽዑ ልዕሊ ኣርባዕተ ሓሙሽተ ንመዓልቲ ኩባያ ትሰቲ ተነይርካ ብሓንሳብ ጠጠው ከተብሎ ከለኻ ሽዑ እውን ከም እንደገና ርእስኻ ክሕመካ ይኽእል እዩ። ግን ካብ ሓሙሽተ ናብ ሰለስተ፣ ካብ ሰለስተ ከዓ ናብ ክልተ፣ ካብኡ ከዓ ናብ ሓደ እናበልና ንኸይድ። ሽጋራ ምስታይ ንምንታይ እዩ ሃሳይ ድኸውን? ኒኮቲን እዩ። ኒኮቲን ነቲ ኣብ ጎረሮና ዘሎ ነርቭ ይትንክፎ እሞ እዚ ሽዕኡ ንላዕሊ ኸይዱ ወጥሪ ይፈጥር። ናብ ኣእምሮና ኸይዱ ነቶም ነርቭስ ግብረ መልሲ ክገብሩ ከለዉ ወጥሪ ይገብሩሎም ርእስና። ስለዚ ርእስና ንሓምም ንኽእል። ንሰራውር ደምና እውን ስለ ዘጽብቦ እቲ ደም ናብ ኣእምሮና ዝኸይድ ይድርቶ ስለ ዝኾነ እዚ ከዓ ናብ ሕማም ርእሲ ከቃልዐና ይኽእል። ስለዚ ብዝተኻእለ መጠን ኒኮቲን ምውሓድ ኣገዳሲ እዩ። ሽጋራ ጥራይ ዘይኮነ ኒኮቲን ዘለዎም ነገራት ምውሓድ ኣገዳሲ እዩ። ካልእ ማሳጅ ምውሳድ ጽቡቕ እዩ። ብፍላይ ድማ ኣብ ዳሕረዋይ ክፋል ናይ ክሳድካ፣ ሕቆኻ ወይ እውን ኣብዚ ጋርካ፣ ኣብዚ ብርክኻ ማለት እዩ። እዚኣተን ጽቡቓት ናይ ጨዋዳ ምንቅስቓስ ማሳጅ እንተ ደኣ ገይሩካ ሰብ ክፈኹሰካ ይኽእል እዩ። ስለዚ እቲ ሕማም ርእሲ ይገድፈካ ብኡ መጠን። ፈሳሲ እውን ከነውሕድ ከም ዘይብልና፣ ምኽንያቱ ኩሉ ግዜ እንድሕር ፈሳሲ ዘየለ ኮይኑ እቶም ኣብ ኣካላትና ዘለዉ ማዕድናት እውን ከምቲ ግቡእ፣ ንኣብነት ጨው ካብን ናብን ኣብ ውሽጢ ደም ወይ ከዓ መትንታት ደም ብግቡእ ስለ ዘይንቀሳቐስ ድርቀት ከጋጥመና ይኽእል። እቲ ድርቀት ከዓኒ ነእምሮና እውን ይሃስዮ እዩ። ስለዚ ሕማም ርእሲ ክገብረልና ይኽእል እዩ። ስለዚ እታ ዝቀዳመይቲ ፈውሲ ሲ ርእስኻ ክትሕመካ ክጅምር ከላስ ፈሳሲ ወይ ከዓ ማይ ብብዝሒ ምስታይ እዩ። ስለዚ ድሕር ድሒሹካ ሽዕኡ እቲ ካልእ ነገራት እውን ኣብ ግምት ክትእቱ ትጅምር ማለት እዩ። ብዙሕ ማይ ምስታይ ሲ ብጣዕሚ ጽቡቕ እዩ። ኣብ ውሽጢ 30 ደቂቕ ከይተረፈ ኸማን ነቲ ሕማምካ ክፈካ ይኽእል እዩ። ኣልኮላዊ መስተ ንምንታይ እዩ ጽቡቕ ዘይኮነ? ነቲ ኣሽዑ ምስ ሰተናዮ ነቲ መትንታት ደምና ስለ ብዙሕ ዝኸፍቶ ድሕሪኡ ነእምሮና ዘይተደልየ ስራሕ ስለ ዘብዝሓሉ ወይ እውን ንኣካላትና ዘይተደልየ ስራሕ ስለ ዘብዝሓሉ ሽዑ እቲ ጨዋዳታትና ስለ ዝውጠር ኣብ ከምዚ ክሸግረና ይኽእል እዩ። ካልእ እውን ፈሳሲቲ ኣብ ኣካላትና ማለት ኤሌክትሮላይት ኢልናዮም ዘለና ወይ ከዓ ማዕድናት ከም ትስእን ይገብረካ እዩ። ስለዚ ሓደገኛ ኮይኑ እዩ ማለት እዩ። ናብቲ ሕማም ርእሲስ ከቃልዓካ ይኽእል። ገለ ሰብ ሓንቲ ክልተ ሰትዩ ወላ ሓንቲ ጸገም የብሉን ክኸውን ይኽእል እዩ። ገለገለ ሰብ ከዓ ሓንቲ ምስ ሰተየ ሽዑ ሽዑ ክሕምሞ ይኽእል እዩ። ስለዚ ኩነታትካ ባዕልኻ ክትፈልጦ ይግባእ ማለት እዩ። ሓንቲ ምስ ሰተኻ እንድሕር ድሕመመካ ኮይኑ ኣይትስተ። ኣርባዕተ ምስ ሰተኻ ዝሕመካ ተኮይኑ ከዓ ክልተ ጥራይ ስተ ማለት እዩ። ክልተ ብኬሪ ማለት እዩ ወይ ገለ። ስለዚ ባዕልኻ ተዓቐናትካ ምፍላጥ ኣገዳሲ እዩ። እቲ ኣብ መወዳእታ እቲ ዝሑል ወይ ውዑይ ነገር ጌርካ ኣብ ክሳድካ ወይ እውን ኣብ ላዕለዋይ ክፋል ናይ ኣእምሮኻ ናይ ርእስኻ ምጽቃጥ ጽቡቕ እዩ። ከፍኩሶ ይኽእል እዩ ነቲ ቃንዛ። እዚ ሕጂ ንኣብነት በረድ ኣምፂኻ ከም ዘለዎ እቲ በረድ እንተ ደኣ ኣብ ነብስኻ ጌርካዮ ነቲ ቆርበትካ ክሃስየካ ስለ ዝኽእል ብጨርቂ ዝተጠቕለለ ኮይኑ ብትጸቕጦ ኣብቲ ዘቐንዝወካ ዘሎ ክፋል፣ መብዛሕትኡ ግዜ ኣብ ድሕሪት ክሳድካ ጽቡቕ እዩ። ኣብ ግንባርካ ወይ ብጎኒ ዘን ክልተ መትንታትካ ናይ ርእስኻ ክትገብሮ ትኽእል ኢኻ። እዚ ኸዓ እንታይ እዩ? ነቲ ነርቭ ከምዚ ፍኹስ ከም ዝብል ስለ ዝገብሮ እዩ ዝጠቅም ማለት እዩ። ወይ እውን ነቲ ነድሪ ስለ ዘጉድሎ ጠቕመካ ክእል እዩ። ካልእ እውን ውዑይ ማይ ጌርካ ወይ ልብጥ ዝበለ ማይ ወይ ማይ ጠቕሊልካ ኣብ ሓንቲ ሽጎማኖ ጌርካ ትጸቕጦ ወይ እውን ውዑይ ሻወር ትወስድ እሞ ሽዑ ነቲ ጨዋዳትካ ሪላክስ ይገብሮ። ስለዚ እቲ ቃንዛ ከዓ ብኡ መጠን ይገድፈካ ማለት እዩ።